ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ። ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? እዚ ዘለናዮ ግዜ፣ ብፍላይ ከኣ ንኤርትራውያን፣ መበል 30 ዓመት በዓል ናጽነትና ዝዝከረሉ ዘሎ ግዜ እዩ። ናጽነትና ከም እንረክብ 30 ዓመትና ዝደፈናሉ ቅንያት እዩ። ብምኽንያት መበል 30 ዓመት ናይ ናጽነትና ድማ፣ ኣብ ዝኽሪ ታሪኻዊ ጉዕዞ ሓርነት ናቕፋ ክድህስስ እየ መሪጸ። ኣብ ሲነማ ሰመረ ጥዑሙ ዝመቀረ፣ ልዑል እዩ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ብምኽንያት እዚ ክቡር በዓልና ድማ፣ ናጻ ዝኾነት ግን ከኣ ብድሕሪኡ ኣብ ትሕቲ መግዛእቲ ዘይወደቐት ከተማና ንኹነታታ ዝድህስስ ትሕዝቶ እየ ከቕርበልኩም። ኣብ 1976 ንዝነበረቶ ኩነታት። ኣብ ታሪኽ ብረታዊ ቃልሲ ህዝቢ ኤርትራ፣ ሳሕል ፍሉይ ምዕራፍን መዘና ኣልቦ ክብርን ሓዚላ እያ ትርከብ። እቲ ዝጸንከረን ዝተናውሐን ሓርነታዊ ኲናት መብዛሕትኡ ኣብ ሰሜናዊ ክፋል ናይ ኤርትራ ኣብ ኣውራጃ ሳሕል እዩ ተኻይዱ። በቲ እዋን እቲ ኣውራጃ ሳሕል ስለ ዝበሃል ዝነበረ። መሬት ሳሕል ከበሳን ቆላን ኮይኑ፣ በኽራናት ዝተሸፈነ ጽኑዕ ዞባ እዩ። በዚ ድማ እዩ ሳሕል ዋልታ ሰውራን ዕርዲ ህዝባዊ ሰራዊት ሓርነት ኤርትራን ንኽትከውን ዝተመርጸት። ሳሕል ንህዝባዊ ሰራዊት ሓርነት ኤርትራ መልሚላ፣ ጉዕዞ ሓርነት ጸሪጋ፣ ዓወት ህዝቢ ኤርትራን ሰውርኡን ዘረጋገጸት ሓንቲ ካብተን ጥንታውያን ኣውራጃታት ኤርትራ እያ። እቲ ታሪኽ ካብ ምጅማር ሰብዓታት እዩ ዝምንጩ። እንተኾነ፣ ነዚ መድረኽ እዚ ንግዚኡ ገዲፍና፣ ኣብቲ ብድሕሪ እዚ ዝተፈጥረ ገዚፍ ምዕባለ ምስ እነተኩር፣ ምስ ጸላኢ ዝነበረ ከቢድ ህልኽን መሪር ቃልስን ሓያል መኸተን ጽንዓትን፣ ኮታ ሰውራ ኤርትራ፣ ብፍላይ ከኣ ህዝባዊ ግንባር፣ ምስ ጸላኢ ዝገጠሞም ከበድቲ ብድሆታትን ዝሓልፎም ዝነበረ ጽንኩር ኩነታትን መድረኻትን ንኽንርዳእ፣ ገለ ካብቲ ታሪኽ ምልስ ኢልና ምውካስ ኣገዳሲ ይመስለኒ፣ ከም ኤርትራውያን። እዚ ድማ ኣብ ልዕሊ እቶም ኤርትራዊ መንነት ዝገልጹ ታሪኻውያን ቦታታት ክንገብሮ ዝግብኣና ልዑል ጥንቃቐን ዕቱብ ኣተሓሕዛን ክሕግዘና ይኽእል እዩ። ጉዕዞ ጽንኩር ቃልስን መስተንክር ጽንዓትን መኸተን፣ ከምኡውን በብመድረኹ ዝተሓፍሰ ዓወታት፣ ኣብ ታሪኻዊት ሳሕል ኣብ ክልተ ዓበይቲ መድረኻት እዩ ዝኽፈል። እቲ ቀዳማይ መድረኽ፣ ክሳብ ምሕራር ርእሰ ከተማ ሳሕል ዝነበረት ታሪኻዊት ከተማ ናቕፋ፣ ካብ 1975 ክሳብ 1977 ዓመተ ምህረት። እቲ ካልኣይ መድረኽ እንብሎ፣ ድሕሪ እቲ ኣብ 1977 ክሳብ 1978 ኣብ ሰውራ ኤርትራ ዝተራእየ ምዕባለን፣ ብሰንኪ ምትእትታው ሕብረት ሶቭየት ዝሰዓበ ናይ ሚዛን ሓይሊ ምዝንባልን ምዝላቕን፣ ማለት እቲ ዝተናውሐ ኲናት ኣብ ሳሕል፣ ካብ ግዜ ምክልኻል ወይ ምርብራብ 1979 ክሳብ ምጥቃዕ ናይ 1988 ምድምሳስ ናደው ዘጠቓልል። እንተኾነ፣ ሎሚ ገለ ካብቲ መስተንክርን ሰፊሕን ኮታ ተጸውዩ ዘይውዳእ ካብ ባሕሪ ብጭልፋ ሕመረት ታሪኽ ሰውራ ኤርትራ፣ ብዛዕባ እታ ኤርትራዊ ሃገራዊ መንነትን ታሪኽን ከም ወርቂ ብሓዊ ፈቲና ዝኾልዐት ሕላገትን ትእምርቲ ጽንዓትን ተጋዳላይ ዝኾነት ታሪኻዊት ናቕፋ እየ ከዕልል ደልየ። ኣብ ወርሒ ነሓሰ 1975፣ ዋሕዚ ሓደስቲ ተሰለፍቲ ኣብ ዘዕለቕለቕሉ፣ ህዝባዊ ሓይልታት ነቲ ብሓይሊ ደረጃ ቆይሙ ዝነበረ ተዋጋኢ ኣሃዱታት ብዝለዓለ ቅርጽን ኣወዳድባን ናብ ቦጦሎኒታት ኣማዕበሎ። በዚ ድማ ነፍሲ ወከፍ ቦጦሎኒ ወተሃደራዊ ስርሒት እተካይደሉ ቦታ ብንጹር ተፈልየላ። 25 መስከረም 1975፣ ኣብ ኣጋ ወጋሕታ ቦጦሎኒታት 500፣ 607፣ 301 ኣብ ልዕሊ እቲ ኣብ ናቕፋ ዓስኪሩ ዝነበረ ሰራዊት ኢትዮጵያ ናይ ሓደ መዓልቲ ሃንደበታዊ መጥቃዕቲ ምስ ኣውረዳሉ፣ ጸላኢ ግዜ ከይወሰደ ነቲ ተዳኺሙ ዝጸንሐ ሰራዊቱ ካብ ርሑቕ ሰራዊት ብምትእኽኻብ ተደራቢ ሓይሊ ወሰኸሉ። እንተኾነ፣ ህዝባዊ ሰራዊት ሓርነት ኤርትራ ካብታ ከተማ ከይረሓቐ ንምዕራብ ኣብ ዝርከብ ኣገደስቲ ቦታታት፣ ማለት ኣብ ፈለግ፣ እምባልቆ፣ ጻብራ፣ ኣፖሎ፣ ጸባጥ ብምዕራድ፣ ንሰራዊት ጸላኢ ኣብ ናቕፋ ካብ ኩሉ ከተማታት ብምንጻል፣ ርክቡ ምስ ዝኾነ ሓይሊ ፍጹም ከም ዝብተኽ ገበሮ። ከምዚ ምስ ኮነ፣ ጸላኢ ነቲ ሕድሕዱ ዝጠማመትን ዝከላኸልን መዓስከራት፣ ብስም ደቡብ፣ ሰሜን፣ ምብራቕ ተባሂሉ ዝጽዋዕ መዓስከራቱ፣ ከምኡ እውን ብሸነኽ ምዕራብ እንዳ ዓሊ ሒጎን እንዳ ፖሊስን ተባሂለን ዝፍለጣ ነቑጣታት ዓሚቕ መትረብን መዛግብትን ሃኒጹ፣ ኣብ ዙርየን ማእለያ ዘይብሉ ጸረ ሰብ ነተጉቲ ከም እሾኽ ዘሪኡ፣ ካብ ኣየር ብጋንጽላ እናተቐበለ ነታ ከተማ ኣብ ጎዳጉድ ኮይኑ ክሕልዋ ጀመረ። ኣብዚ ንሓደ ዓመት ሙሉእ ዝወሰደ ሓለዋን ከበባን፣ ህዝባዊ ሰራዊት ንናይ ናቕፋ ዝባላዕ ቁርን ኣሳሒታን ድኻምን፣ እሞ ኸኣ ኣብ ዕሩቕ ዝባኑን ጥሙይ ከብዱን ንኹሉ ጽንኩር ኩነታት ተጻዊሩ ኣብ መትከሉ ጸንዐ። ኣብቲ ግዜ እቲ ናቕፋ ካብ ማእከላይ ቦታ ፋሕን ብሌቓትን ኣብ ርሑቕን ንጹል ከበባን ስለ ዝነበረት፣ እቲ እንኮ መጓዓዝያ ገመል እዩ ዝነበረ። ገመል በዓል ውዕለታ እዩ ንኤርትራ። እዚ እውን ካብ ህዝቢ ዝርከብ። መነባብሮ ህዝቢ ሰበኽ ሳግም ስለ ዝነበረ፣ ገመል ንምርካብ ቀሊል ኣይነበረን። ካብ ብሌቓት ስንቂ ከተምጽእ፣ ካብ ኣባላት ጦፍ ማለት ሰባት ትሰድድ፣ ንሳቶም ህዝቢ ኣብ ዝርከበሉ ብምኻድ፣ ኣብ ገለ ወቕትታት ክሳብ ሰምሃር ብምብጻሕ፣ ሰሙናት ወሲዶም፣ ኣግማል ረኺቦም፣ ተዃሊሎም፣ ስንቅን ዕጥቅን ካብ ብሌቓት ናብ ሰራዊት የብጽሑ። ብተወሳኺ፣ ኣግማል ከካብቲ ዘምጽእዎም ነናብ ዋናታቶም እንደገና ይመልስዎም። ኣብቲ እዋን እቲ፣ ህዝቢ ኣብ ልዕሊ ውድብን ተጋደልትን ነቕ ዘይብል እምነትን ሓልዮትን ነበሮ። በዚ እዩ ድማ፣ ገመሉ መዓስ ኣብ ኢዱ ይምለስ ከይተዛረበ፣ ጥሪቱ ብናጻ ዘወፊ ዝነበረ። ምስ ግዜ ግን ስሉጥነትን ዘተኣማምንን ቀረብ ንምውሓስ፣ ናይ መጓዓዝያ ሕቶ ተራ ጀማሂርን ህዝብን ኮነ። ኣብ ርእሲ እዚ፣ ቦጦሎኒ 500 ናይ ከቢድ ብረት ኣሃዱ ስለ ዝነበረት፣ ኤምዳድን መዳፍዕን ዘጓዓዕዙ ኣግማል ኣጥርየት። ሰራዊት ከኣ ንቕድሚኡ ጥራይ ብምትኳር፣ ንዝሓየለን ዝጸንከረን ከቢድ ተበግሶ ተዳለወ። ንጸላኢ ድማ ኣብ ከቢድ ሻቕሎት ከም ዝሽመም ገበሮ። ድሕሪ ሓደ ዓመት እምበኣር፣ ህዝባዊ ሰራዊት ብ17 መስከረም 1976 ዳግማይን ዘይለቀቕን ደምሳሲ መጥቃዕቲ ኣብ ልዕሊ ጸላኢ ፈነወ። ኲናት ለይትን መዓልትን ምስ ጻዕጽዐ፣ ሓንቲ ካብተን ዝሸባን ዝድብድባን ዝነበራ ኤፍ-86 ዝዓይነታ ነፋሪት ብናይ ወገን ጸረ ኣየር ተወቒዓ ኣብ ቅድሚ ወተሃደራቱ ምስ ተሓምሸሸት፣ ጸላኢ ብኣየርን ኣጋርን ክሳርኡ እናዛየደ ምስ ከደ፣ ብስንባደ ዕብድብድ ኣትይዎ፣ ንናቕፋ ንምድሓን ዝተፈላለየ ኮንቱ ፈተነታት ከካይድ ጀመረ። እቲ ቀዳማይ ፈተነ ብ23 መስከረም 1976 ኣብ ጎላጉል ናሮ ምብራቕ ካብ ናቕፋ ሰራዊት ብሄሊኮፕተራት ኣውሪዱ ኣብ ከባቢ ናቕፋ ኣብ ክሳድ ሕመዳይ ምስ በጽሐ፣ ኣብ ድብያ ህዝባዊ ሰራዊት ኣትዩ ሓዊ ስለ ዝተኻዕዎ ፋሕ ብትን ኣትይዎ ናብ ጎልጎል ናሮ ገጹ ሃደመ። ጸላኢ በዚ ከይፈገደ ካልኣይ ፈተነ ከካይድ ክሳብ 750 ዝኸውን ሰራዊት ካብ ነበልባል፣ ኮማንድስ፣ ፖሊስ ክኣኻኽብ ምስ ጀመረ፣ ብወገን ህዝባዊ ሰራዊት እውን ንጸላኢ ብኹሉ መኣዝን ንምኽባብ ብሰሜን ካብ መንደዓት ዝወርድ ኣኽራናትን ጎላጉል ናሮን ኣሰረ። ብተወሳኺ ቦጦሎኒ 1 ካብ ከበሳ ብምስሓብ ብሸነኽ ምብራቕ ናብ ጸላኢ ተጸግዐት። እንተኾነ ጸላኢ ብጎልጎል መስለኹ ረኺቡ ኣብ 2 ጥቅምቲ 1976 ብለይቲ ኣብ ትክሰ ማለት ሑጸት ዝበሃል ቦታ ምስ በጽሐ ዘይተጸበዮ ድብያ ካብ መጋቦ ህዝባዊ ሰራዊትና ምስ ገጠሞ ምዉታትን ቁሱላትን ከልዕል መሬት ወጊሕዎ ኣብ ፍጹም ከበባ ናይ ህዝባዊ ሰራዊት ከኣ ኣተወ። እቲ ውግእ ክሳብ 8 ጥቅምቲ 1976 ምስ ተኻየደ፣ ጸላኢ ተዳኺሙ ኣብ ናቕፋ ዘሎ ከድሕን ይትረፍ ንባዕሉ ሓገዝ ሓተተ እሞ፣ ብጋንጽላ ዝወረደ ዕጥቁን ስንቁን ብህዝባዊ ሰራዊት ምስ ተመንዝዖ፣ ተስፋ ቆሪጹ ብለይቲ ህድማ ተተሓሓዞ። እንተኾነ፣ ብታሕቲ ዝነበራ ኣሃዱታት ህዝባዊ ሰራዊት ተኹሲ ምስ ከፈታሉ፣ ፋሕ ብትን ኣትይዎ። ክሳብ 200 ዝኾኑ መምስ ሙሉእ ዕጥቆም ድማ ተማረኹ። ዝተረፉ ብቕድሚትን ብድሕሪትን እናተገርፉ፣ ሬሳታቶም ክሳብ ዓሽሩም ተዛሕዚሑ፣ ንስክላ ዝተረፉ ድማ ኣብ ኣፍዓበት ኣትዮም። ብድሕርዚ ነቲ ወግሐ ጸብሐ ኣብ ጉድጓድ ናቕፋ ኮይኑ ሓገዝ ዝሓትት ዝነበረ መላቕስቲ ዝኾንዎ ብዓይነቱ ፍልይ ዝበለ ካልኣይ ፈተነ ናይ ኣየር ወለድ ሓይሊ ብጋንጽላ ኣውረደ። እዚ እውን ኣብ ኣየር እንከሎ ካብ ጸረ ነፈርቲ ሓዊ ተኻዕዎ። ኣብ መሬት ምስ ወረደ እውን ኣብ ፈንጂ ናይ ህዝባዊ ሰራዊትና ተጠብሰ። እንተኾነ ጸላኢ ንናቕፋ ንኸድሕን በቲ ኣብ ናሮ ዝወረዶ ስዕረትን ናይ ኣየር ወለድ ፍሹል ፈተነን ኣይሰክሐን። ካብ ሙሉእ ኤርትራ ዘሎ ሓይሊ ኣኻኺቡ ብብዝሒ ታንክታት ኣሰንዩ ብኸረን ኣቢሉ ናብ ናቕፋ ንኽኣቱ ብዕለት 21 ታሕሳስ 1976 ካብ ኣስመራ ተበገሰ። እንተኾነ ብግስ ከይበለ ኣብ ካርነሽም ብህዝባዊ ሰራዊት ሰፍ ዘይብል ክሳራ ምስ ወረዶ፣ ሕነ ቀራናት ንጓዕማማት ከም ዝበሃል፣ ኣብኡ ዘሎ ዓድታት ኣቃጸለ። ብድሕርዚ ኣብ ህዝቢ ዝወርድ ጉድኣት ብምግንዛብ፣ ናይ ወገን ሓይልታት ከረን ሓሊፈን ኣብ ገንፈሎም ኣድቤን ንጸላኢ ተጸበየኦም። ካብ ዕለት 3 ክሳብ 23 ታሕሳስ 1976 ድማ ብርቱዕ ኲናትን ምርብራብን ምስ ተኻየደ፣ ሕጂ እውን ብናይ ወገን ጸረ ኣየር ናይ ውግእ ነፋሪት ኤፍ-86 ዝዓይነታ ካልእ ኣብ ቅድሚ ሰራዊቱ ምስ ተሓምሸሸት፣ ጸላኢ ተስፋ ቆሪጹ ክሳርኡ ተሰኪሙ ናብ ከረን ተመልሰ እሞ ክሳብ ዕለተ ሞቱ ኣብ ከረን ተኸርደነ። በዚ ድማ ጸላኢ ናይ ምግባር ዓቕሙ ፍጹም ለመሰ። እቲ ኣብ ናቕፋ ዝነበረ ህዝባዊ ሰራዊት እውን ኩነታት እናረኣየ፣ መዛግብቱ ንቕድሚት እናደፍአ፣ ስንቂ ጸላኢ እናመንዝዐ፣ ዕድል ናይቶም ናብራ ኣናጹ ዘሕልፉ ዝነበሩ ዓሳክር ደርግ ኣብ ሓደጋ ወደቐ። ዝበዝሕ ግዜ ኲናት ናቕፋ ብለይቲ እዩ ዝካየድ ዝነበረ። ይኹን እምበር ብዙሕ ክሳራ ነይርዎ እዩ። ዋላ እኳ ትንፋስ ዘይህብ ንምሉእ ሓይሊ ጸላኢ ኣብ ኤርትራ ዘነቓነቐ ኲናት እንተነበረ፣ ናቕፋ ከይተሓረረት ፍርቂ ዓመት ኮነ። ህዝባዊ ሰራዊት ግን ከይሰልከዮ ድፋዓቱ ንቕድሚት እናደፍአ ኣብ ዝሓጸረት ርሕቐት ምስ ጸላኢ ተፋጠጠ። እዚ እውን ካልእ ረብሓ ኣምጺኡ። እቲ ካብ ኣየር ብጃንጥላ ዝድርበ ዝነበረ ስንቂ ናይ ጸላኢ ዝበዝሕ ኣብ ኢድ ተጋደልቲ ክኣቱ ምስ ጀመረ፣ ጸላኢ ናይ ስንቂ ዋሕዲ ስግኣት ሓደሮ። ኣብዚ ግዜ እዚ ህዝባዊ ሰራዊት ሓድሽ ስልቲ ተመኮረ። ቦጦሎኒ 3 ኣብ ሃብረንገቓ ጥቓ ዒላ በርዕድ ንጸላኢ ብቐትሪ ኣጥቂዖም ምስ ደምሰስዎ፣ እዚ ተመክሮ እዚ ኣብ ናቕፋ ክድገም ተወሰነ እሞ፣ ቦጦሎኒ 3 ኣብቲ ውዕሎ ንኽትሳተፍ ተዓዲማ መጸት። ዕለት 23 መጋቢት 1977 ልክዕ ሰዓት 10 ቅድሚ ቀትሪ ብዝተወሃሃደ ደብዳብ ጸላኢ ርእሱ ከም ዝቐብር ምስ ተገብረ፣ ኣሃዱታት ቦጦሎኒ 3 ነታ ንኹሉ ገዛኢት ዝነበረት ደቡብ መዓስከር ብቕጽበት ኣብ ቁጽጽሮም ኣእተውዋ። እንዳ ፖሊስ ግን፣ ማለት እዛ ሕጂ ቤት ጽሕፈት ምምሕዳር ንኡስ ዞባ ዘላ ማለት እዩ፣ ኣሸጊራ ወዓለት። ይኹን እምበር፣ ድሕሪ ከቢድ ዋጋ፣ ከባቢ ሰዓት 4 ድሕሪ ቀትሪ ኣብ ቁጽጽር ኣተወት። ቀጺላ ሰሜናዊት መዓስከር ምስ ተታሕዘት፣ ግመ በጥ ኢሉ ምርኣይ ተሳእነ እሞ፣ ጸላኢ ዕድል ናይ ጸልማት ረኺቡ ካብ ጎዳጉዲ ወጸ። ብእግረይ ኣውጽእኒ ድማ ብሸነኽ ምብራቓዊ ወገን ነፍዓበት ክሃድም ኣብ ድፋዕ ህዝባዊ ሰራዊት ኣትዩ። ብዘይካ ውሑዳት መለስቲ ኣውያት እቲ ዝበዝሐ ኸኣ ተማሪኹ። በዚ እምበኣር እቲ 6 ኣዋርሕ ዝወሰደ ኲናት ጸላኢ ናይ ምግባር ዓቕሙ ተዳኺሙ፣ ብናይ ሓንቲ መዓልቲ ውግእ ናቕፋ ሓንሳብን ንሓዋሩን ሓራ ኮይና። ብድሕሪኡ ብጸላኢ ተታሕዘትን ክሳብ ሕጂ ኸኣ ሓራ ኣላ። እዚ ወድሓንኩም ታሪኽ ናቕፋ። እምበኣርከስ ክቡራትን ክቡራንን ተኸታተልትና፣ ንሎሚ ንናቕፋ ዝድህስስ ትሕዝቶ ኣብዚ ዛዚመዮ ኣለኹ። ዝመጽእ ግዜ ብኻልእ ትሕዝቶ ክሳብ እንራኸብ ዝፋነወኩም ሓውኹም ኤፍረም ግደ። ሰሰናዩ ንኹላትና፣ በብዘለናዮ ሰላም ንኹላትና።